ኣቦ፣ ብሽም የሱስ ክርስቶስ እዚ መንፈስ እዚ ኣብ ማእከልና ክመላለስ ንጽሊ ኣለና። ንነፍሲ ወከፍና ክድህስስ፣ ዘፈር ህላውነትካ ክሳብ ዝፍለጠና እግዚኣብሔር፣ ዘፈር ህላውነትካ ክሳብ ዝፍለጠና፣ ብውሽጣ ተፈለጣ ከም ተጻሕፈ፣ እግዚኣብሔር ኣብ ውሽጥና ክፍለጠና፣ እግዚኣብሔር ኣብ ውሽጥና ክፍለጠና ኣቦ ብሽም የሱስ እጽሊ ኣለኹ። ኣቦ ብስም የሱስ ክርስቶስ ብስምዒት ዘይኮነ ብርድኢት ክንመላለሰሉ ዘኽእለና መንፈስካ፣ እግዚኣብሔር ብምስትውዓል ዘመላልሰና መንፈስካ፣ እዚ ንጸምኦ ኣለና ጎይታ፣ እዚ ንደልዮ ኣለና መንፈስ ቅዱስ፣ እዚ ንደልዮ ኣለና እግዚኣብሔር። ካልእ ኣይንደልን እግዚኣብሔር፣ ሎሚ ግን እዚ ንደሊ ኣለና ብስም የሱስ ክርስቶስ። ሃሌሉያ። ያለ ምንም ነገር መኖር እችላለሁ፣ ደሞም አይደንቀኝ፣ ኖሬ አይቼዋለሁ፣ ግን ያላንተ ጌታ እንዴት እኖራለሁ? ግን ያላንተ ኢየሱስ እንዴት እኖራለሁ? ያለ ምንም ነገር መኖር እችላለሁ፣ ደሞም አይደንቀኝም፣ ኖሬ አይቼዋለሁ፣ ግን ያላንተ ጌታ እንዴት እኖራለሁ? ግን ያላንተ ኢየሱስ እንዴት እኖራለሁ? ሃሌሉያ። እኔ መኖር አልችልም ስምህን ሳልጠራ፣ አንተ በኔ ህይወት አለ ትልቅ ስፍራ፣ አለ ትልቅ ስፍራ። እኔ ማደር አልችልም ስምህን ሳልጠራ፣ አንተ በኔ ህይወት አለ ትልቅ ስፍራ፣ አለ ትልቅ ስፍራ። ጎይታ፣ ስለዚ ኢና ንደልየካ፣ ስለዚ ኢና ንጸምኣካ እግዚኣብሔር። ምንጪ ህይወትና ንስኻ ስለ ዝኾንካ፣ ምንጪ ደው ናይ ምባልና ምኽንያት ንስኻ ስለ ዝኾንካ፣ ምንጪ ናይ ምግልጋልና ምኽንያት ንስኻ ስለ ዝኾንካ እግዚኣብሔር፣ ስለዚ ንደልየካ ጎይታ፣ ስለዚ ንደልየካ እግዚኣብሔር። ሃሌሉያ። ንእግዚኣብሔርን ንሓይሉን ድለዩ ከም ተጻሕፈ፣ ጎይታ ሎሚ ሓይልኻ ኣብ ማእከልና ክመላለስ፣ ብሓይሊ እግዚኣብሔር ኣብ ማእከልና ክትዓይ እግዚኣብሔር ንጽሊ ኣለና። እግዚኣብሔር ሕሙማት ክፍወሱ ንጽሊ ኣለና። እግዚኣብሔር ኣቦ ብሽም የሱስ ዝደኸመ እንተሎ ክብርትዕ ንጽሊ ኣለና። ኣቦ ዝተሓለለት ነፍሲ እንተላ እግዚኣብሔር፣ ሃሌሉያ፣ ደው ምባል ክኾነላ፣ ምምላስ ክኾነላ ሎሚ ንጽሊ ኣለና። እግዚኣብሔር ኣቦ፣ ሃሌሉያ፣ ዝቆሰለ እንተሎ ኣቕሳሉ ክዝነን ሎሚ ንጽሊ ኣለና። ኣቦ ብሽም የሱስ ክርስቶስ ሕያው ስም ብመንፈስካ ምብርታዕ ይኹነልና እግዚኣብሔር። ሎሚ ብመንፈስካ ምብርታዕ ይኹነልና እግዚኣብሔር። ኣቦ ብሽም የሱስ ድኻም ዘበለ ካብ ህይወትና ይውደቕ ንብል ኣለና። ድኻም ዘበለ፣ ምሕላል ዘበለ በኢየሱስ ስም፣ ንድሕሪት ዝጎትት ዘበለ ብሽም የሱስ ክርስቶስ ካብ ህይወትና ጻሕ ይበል ንብል ኣለና። ካብ ህይወትና ጻሕ ይበል ብስም የሱስ። ካብቲ ናትካ ክብሪ፣ ካብቲ ናትካ ህላውነት፣ ካብቲ ናትካ ዕዮ እግዚኣብሔር ክጋርደና ዝመጽእ ኩሉ ሓይሊ ጸልማት እግዚኣብሔር ሕብርታት እናቀያየረ ብስም የሱስ፣ ብሕማም ይኹን፣ ብሓልዮት ሓዳር ይኹን፣ ኣቦ ብዜናታት ይኹን፣ ብዝተፈላለየ ኣብ ዙርያና ዝግበር ዘበለ ይኹን፣ ብስም የሱስ ኣጋንንታዊ ኣሰራርሓ ብስም የሱስ ይውደቕ ንብል ኣለና። ብስም የሱስ ካባይን ካብ ህዝበይን ይውደቕ ንብል ኣለና። ካባይን ካብ ኣሕዋተይን ይውደቕ ንብል ኣለና። ካብ ቤተይን ካብ ቤት ኣሕዋተይን ይውደቕ ንብል ኣለና ብስም የሱስ ክርስቶስ። ኣቦ ኣብ ቅድሜኻ ግን፣ ሃሌሉያ፣ ብሓርነት ምጉያይ፣ ኣብ ቅድሜኻ ግን ብሓርነት ምምልላስ ይኹነልና። ኣብ ቅድሜኻ ግን እግዚኣብሔር፣ ሃሌሉያ፣ ደው ምባል ይኹነልና። ኣብ ቅድሜኻ ግን እግዚኣብሔር ኣብቲ ሕንጹጽ መቀዳደሚ ናይ መቀዳደሚ ሕንጻጽ እግዚኣብሔር ናብቲ ዓስቢ ዓወት ግን ምጉያይ ይኹነልና። እግዚኣብሔር ምግልጋል ይኹነልና። ኣቦ ብሽም የሱስ ክርስቶስ፣ ሃሌሉያ። ንዓኻ ባህ ዘብል እግዚኣብሔር፣ ተራ ዝኾነ ምግልጋል ዘይኮነ፣ ከም ልማድ ዘይኮነ እግዚኣብሔር፣ ከም ስርዓት ዘይኮነ እግዚኣብሔር፣ እስኻ ትሪኦ፣ እስኻ ትብህጎ፣ ንዓኻ ንልብኻ ደስ ዘብል ምግልጋል ግን ይኹነልና እግዚኣብሔር። ኣቦ ኣብቲ ውሽጢ ንስኻ ትሪኦ ሰማያዊ፣ ኣብቲ ውሽጢ እስኻ ትሪኦ ሰብና እግዚኣብሔር። ኣቦ ቅንዕናን ርዝነትን ይሃሉ ንብል ኣለና። ኣቦ ብስም የሱስ ካብ መንፈስካ ዝተላዕለ እዚ ይኹን ንብል ኣለና። ሃሌሉያ። ማንም የለም ከኢየሱስ በላይ፣ ስመላለስ በዚች ምድር ላይ፣ ነፍሱ ለኔ ቤዛ ያረገ እውነተኛ ወዳጄ እሱ ነው። አሜን። ማንም የለም ከኢየሱስ በላይ፣ ስመላለስ በዚች ምድር ላይ፣ ነፍሱ ለኔ ቤዛ ያረገው እውነተኛ ወዳጄ እሱ ነው። ማንም የለም ከኢየሱስ በላይ፣ ስመላለስ በዚች ምድር ላይ፣ ነፍሱ ለኔ ቤዛ ያረገ እውነተኛ ወዳጄ እሱ ነው። ሃሌሉያ። ክብሪ ንኣኻ ይኹን እግዚኣብሔር። ተመስገን። ሃሌሉያ። ክብሪ ንኣኻ ይኹን። ሃሌሉያ። ተባረኽ። ሃሌሉያ። ኣቦ ልዕል በል። ሃሌሉያ። ኣቦ ልዕል በል። ሃሌሉያ። ኣቦ ተመስገን። ክብሪ ኩሉ ንኣኻ ይኹን። ሃሌሉያ። እግዚኣብሔር ይባረኽ። የሱስ ክርስቶስ ጎይታ እዩ። ኣሜን። የሱስ ክርስቶስ ጎይታ እዩ። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ዓለም ትስማዕ፣ ኢየሱስ ጎይታ እዩ። ሰማያት ይስምዑ፣ ኢየሱስ ጎይታ እዩ። ምድሪ ኩላ ትስማዕ፣ ኢየሱስ ጎይታ እዩ። ኢየሱስ ኣብ ህይወትና ጎይታ እዩ። ኢየሱስ ኣብ ኣገልግሎትና ጎይታ እዩ። ኣብ ቤትና ጎይታ እዩ። ኣብ መንእሰያት ጎይታ እዩ። ኣብ ደቅና ጎይታ ኢየሱስ። ሃሌሉያ። እግዚኣብሔር ይባረኽ። እስኪ ምስ ግዜና ኣንጻር እግዚኣብሔር ይባረኽ። ስለ ደቅና እስኪ ክንጽሊ ኢና። እግዚኣብሔር ይባረኽ። ብፍላይ እቶም ወለዲ ድኾንና ተስ ኢና። እግዚኣብሔር ይመስገን። እስኪ ሃሌሉያ ክንጽሊ ኢና። እግዚኣብሔር ይመስገን። መቸስ ከምዚ ዘመን እዚ ኣዝዩ ሰይጣን ብብዙሕ ነገር ከፍርሓና፣ ብብዙሕ ነገር፣ ሰራዊቱ ኩናቱ እንተለዓለ፣ ቃል እግዚኣብሔር ግን ከምዚ ይብለና። ኣምላኽ ይመስገን። ንዓኺ ንቤትካ ንቤትኪ ክወግኣሉ ዝተሰርሐ ኣጽዋር ኣይክጠቅምን ይብል። ካብቲ ምስኦም ዘሎ ድማ ምሳና ዘሎ ይዓቢ። እግዚኣብሔር ይባረኽ። ካብቲ ኣብ ዓለም ዘሎ ኣብ የሱስ ዘሎ ይዓቢ። ሃሌሉያ። ብግልጺ ዘስተሓፈሮም እዩ ዝብል ቃል እግዚኣብሔር። ብግልጺ እዩ ኣስተሓፊርዎም ጎይታ። ሃሌሉያ። እግዚኣብሔር ይባረኽ። ስለ ደቅና ግን ከምዚ ኢልና ክንጽሊ ኢና። ኣምላኽ ይመስገን። ነገራት ኣየፍርሐናን እዩ ኢልና ግን ሸለል ክንብሎ ኸዓ ኣይግብኣናን እዩ። እግዚኣብሔር ይባረኽ። ግን ሓደ ነገር ንፈልጥ፣ በቃ ኣብ ፈተና ከይትኣትዉስ ንቕሑን ጸልዩን ይብል ቃል እግዚኣብሔር። ፈተና ከይመጸ ከሎ፣ ፈተና ንቤትና ከየጎልበባ ከሎ፣ ፈተና ኣብ ዙርያና ከይመጸ፣ ምኽንያቱ ቃል እግዚኣብሔር ከምኡ እዩ ዝብል፣ ዲያብሎስ እቲ መጻርርትኹም እዩ ዝብል፣ ዝውሕጦ ዘልዩ። እንታይ እዩ ዝውሕጥ? ሃሌሉያ። ሰላምና ድዩ? ደቅና ድዩ? እንታይ እዩ ዝውሕጥ? መታን ከይውሕጥ ግን እንታይ ኢሉ? ንቕሑን ጸልዩን ኢሉ። ኣብ ፈተና ከይትኣትዉ ንቕሑን ጸልዩን። ንሕና ድማ እስኪ እግዚኣብሔር ይባረኽ ስለ ደቅና፣ ስለ ኩሎም ደቂ ቅዱሳን፣ ስለቶም ኣብ ወጻኢ ዘለዉ እውን ዘይኣመኑ እውን ክንጽሊ ኢና። እግዚኣብሔር ይባረኽ። ከምዚ ዝብል ቃል ኣሎ። ዳዊት፣ ነቲ ቤት እግዚኣብሔር፣ ክሰርሕ ኢሉ ብልቡ ምስ ሓሰበ፣ እግዚኣብሔር ግን እንታይ ኢልዎ? "እስኻ ኣብ ቅድመይ ደም ኣፍሲስካ ኢኻ" ኢልዎ። ስለዚ ንስመይ ድኸውን ቤት ክሰርሓለይ ኣይትኽእልን ኢኻ ኢልዎ። ንስመይ ቤት ዝሰርሕ ግን ውሉድካ ሰሎሞን ግን፣ ሃሌሉያ፣ ኣነ ምስኡ ክኸውን እየ፣ ኣነ ኣምላኽ ክኾኖ እየ ኢሉ። እሱ እዩ ንስመይ ቤት ዝሰርሓለይ ኢልዎ። እግዚኣብሔር ይባረኽ። ንልበይ ዝተንከፈት ሓንቲ ቃል ኣላ። እግዚኣብሔር ይመስገን። እንታይ ይብል? ኣብ ቀዳማይ ዜና መዋእል ምዕራፍ 22። ሃሌሉያ። ዳዊት ከምዚ ይብል፣ ንሰሎሞን ከምዚ ኢሉ ክነግሮ ከሎ፣ ግናኸ ከምዚ ዝብል ቃል እግዚኣብሔር ናባይ መጸ፣ ንስኻ ብዙሕ ደም ኣፍሲስካ፣ ዓበይቲ ውግእ ከኣ ተዋጊእካ ኢኻ። እምበኣርሲ ኣብ ቅድመይ ብዙሕ ደም ኣብ ምድሪ ስለ ዘፍሰስካ፣ ንስመይ ቤት ኣይክትሰርሓሉን ኢኻ። እንሆ፣ ንስኻ ወዲ ክትወልድ እዩ፣ ንስኻ ወዲ ክውለደልካ እዩ። ንሱ ህዱእ ሰብ ክኸውን እዩ። ኣብ ዙርያኡ ካብ ዘለዉ ኩሎም ጸላእቱ ድማ ህድኣት ክህቦ እየ። ስሙ ሰሎሞን ክበሃል እዩ እሞ፣ ብዘመኑ ከኣ ኣብ እስራኤል ሰላምን ህድኣትን ክህብ እየ ይብል። እግዚኣብሔር እንታይ ኢልዎ? ንሱ ህዱእ ሰብ ክኸውን፣ ንሱ ህዱእ ሰብ ክኸውን እዩ ይብል። እግዚኣብሔር ይባረኽ። እስኪ ሎሚ ኣብ ደቅና ህድኣት ክኸውን ክንጽሊ ኢና። ህድኣት እንድሕር ኣሎ፣ ሰላምን ምርጋእን ኣሎ። ህድኣት እንድሕር ኣሎ፣ ምስትውዓል ናይ ቃሉ ኣሎ። ህድኣት እንድሕር ኣሎ፣ ቃል እግዚኣብሔር ከምኡ ዘይኮነን ድብለና ኣሕዋተይ። ህድእ በሉ እሞ ኣነ ኣምላኽ ምዃነይሲ ኣስተብህሉ ይብል። እግዚኣብሔር ይባረኽ። ህድኣት እንተሎ ምስትብሃል ኣሎ። ህድኣት እንድሕር ኣሎ፣ ነቲ ኣብ ውሽጦም ዝተዘርአ፣ ነቲ ዝነገርናዮም፣ ነቲ ዘንበብዎ ቃል ምስትብሃል ክኾነሎም እዩ። ሎሚ ግን ኣነ ክሪኦ ከለኹ ህድኣት ዝጠፍአሉ ዘመን ኮይኑ ይስምዐኒ። በቃ ደቅና ምህዳእ ስኢኖም፣ መንእሰያት ምህዳእ ስኢኖም። እግዚኣብሔር ይባረኽ። ሃሌሉያ። ሎሚ ግን ንሱ ኢልዎ፣ እግዚኣብሔር ንዳዊት እንታይ ኢልዎ? ንሰሎሙን ንሱ ህዱእ ሰብ ክኸውን ይብል። ብሰንኩ ድማ ኣብ ዙርያኡ ካብ ዘለዉ ጸላእቱ ኢሉ። ብሰሩ ድማ ነታ እሱ ዝነብረላ ሃገር፣ ነታ እሱ ዘለዋ ሃገርሲ ሰላምን ህድኣትን ክኾነን። እስኪ መንእሰያትና ሎሚ ኣብታ ዘለዋ ከተማ ምልክት ናይ ሰላምን ናይ ህድኣትን ምልክት ምኽንያት ይኹኑ። መንእሰያትና ደቅና ኣብ ቤት ትምህርቲ ክኸዱ ከለዉ ነቶም ኣብ ዙርያኦም ዘለዉ ምኽንያት ናይ ህድኣትን ሰላምን ይኹኑ። እግዚኣብሔር ይባረኽ። ጎይታ ሎሚ ንጽሊ ኣለና። ብስም የሱስ ክርስቶስ እግዚኣብሔር ደቅና ካብ መንእሰያት፣ ህፃናት፣ ኩሎም ቶም ሚድል ኤጅ ዘለዉ ኩሎም እግዚኣብሔር ኣቦ ሎሚ ህድኣት ኣብኦም ክኸውን ንጽሊ ኣለና። ምህዳእ ክኸውን ኣብኦም ንጽሊ ኣለና። እግዚኣብሔር ትብልቦም ዝተዓቆረ ቃል መታን ከስተብህልዎ ሎሚ እግዚኣብሔር ምህዳእ ይኹን ኣብ ልኦም ንብል ኣለና። ኣቦ ብሽም የሱስ ክርስቶስ ሕያው ስም ምህዳእ ይኹን ኣብ ልቦም ንብል ኣለና። ህድኣት ናይ እግዚኣብሔር ህድኣት። ህድእ በል እሞ ኣነ ኣምላኽ ምዃነይ ኣስተብህል ከም ተጻሕፈ። እግዚኣብሔር ሎሚ ከም ኣምላኽነትካ ክርእዩኻ፣ እግዚኣብሔር ከም ኣምላኽነትካ ክፈርሁኻ፣ እግዚኣብሔር ኣቦ ብሽም የሱስ ክርስቶስ ኣብኦም ህድኣት ክኸውን ንጽሊ ኣለና። ኣብኦም ህድኣት ክኸውን ንጽሊ ኣለና። ኣቦ ብሽም የሱስ ኣብ ደቅና ህድኣት ክኸውን ንጽሊ ኣለና። ኣቦ ኣብቶም ኣብ ወጻኢ ዘለዉ እውን እግዚኣብሔር ብብዙሕ ነገር ዝጭነቑ ዘለዉ ወለዶም እግዚኣብሔር ኣብ ውሉዶም ህድኣት ክኸውን ንጽሊ ኣለና። ህድኣት ይኹን እግዚኣብሔር፣ ህድኣት ይኹን ኣብ ደቅና እግዚኣብሔር። ኣቦ ምኽንያት ናይ ሰላምን ምኽንያት እግዚኣብሔር ናይ ምድሓንን ኣብ ምድሮም ይኹን። ኣብዛ ዝነብርዋ ዘለዉ ከተማ እግዚኣብሔር ጸለውቲ እምበር ተጸለውቲ ኣይኹኑ ብስም የሱስ። ኣቦ ብሽም የሱስ ክርስቶስ ነቲ ኣብ ዙርያኦም ዘሎ ጸላኢ እግዚኣብሔር ብህድኣቶም ክስዕርዎ እግዚኣብሔር ናትካ ህዱእ መንፈስ ግን ሎሚ ክትመልኦም ንጽሊ ኣለና። ህዱእ ዝኾነ መንፈስ ክትመልኦም ንጽሊ ኣለና። ኣቦ ንጽሊ ድማ ኣለና። ንዲያብሎስ ተጻረርዎ ከም ተጻሕፈ ቃልካ ብስም የሱስ ክርስቶስ ናብ ደቅና፣ ብስም የሱስ ክርስቶስ ናብ መንእሰያት ዝውርወር ዘበለ ኩሉ ፍላጻ ብስም የሱስ ክርስቶስ ሎሚ ኩሉ ንሰባብሮ ኣለና። ብስም የሱስ ክርስቶስ ንሰባብሮ ኣለና። ኣቦ ኣብ እስራኤል ሓላው ጌርካ ከም ደቆምካ እግዚኣብሔር ንሕና እውን እግዚኣብሔር ስለ ደቅና ንነቅሕ ኣለና። ብስም የሱስ ክርስቶስ መንትግ ናብኦም ዝውርወር ዘበለ ይሰበር ንብል ኣለና። ይሰበር ንብል ኣለና። ብስም የሱስ ከዳኽሞም ዝመጽእ፣ ብስም የሱስ ብመምሃራኖም ይኹን፣ ብዕርኽቶም ይኹን፣ ብዝተፈላለየ ብዓርኮም ይኹን፣ ብሙቪ ይኹን፣ ብጌማት ዝመጽእ ዘበለ ኩሉ እግዚኣብሔር ሓይሎም ክበልዕ ዝመጽእ ሓይሊ ጸልማት ግን ሎሚ ነዳኽሞ ኣለና። ብስም የሱስ ክርስቶስ ንኣስሮ ኣለና። ብስም የሱስ ሰማያት ደቅና ግን ይጽረ ንብል ኣለና። ሰማያት መንእሰያት ይጽረ ንብል ኣለና። እግዚኣብሔር ሰማያት ናይ ኩሎም ህፃናት እግዚኣብሔር ይጽረ ንብል ኣለና። ብስም የሱስ ክርስቶስ እግዚኣብሔር ኣቦ ሞት ክሓልፎ ዘይክእል ደምካ ብሽም የሱስ ንሽፍኖም ኣለና። ሞት ክሓልፎ ዘይክእሎ፣ ዘይከኣሎ ብስም የሱስ፣ ናይ ጸላኢ ሓይሊ ክሰግሮ ዘይክእል ደም የሱስ ክርስቶስ ነነጽግ ኣለና። ከምቲ እስራኤላውያን ብስም የሱስ ካብቲ ናይ ሞት መልኣኽ በቲ ደም ኣብ ልዳቶም ዝተገበረ ዘምለጡ፣ ሎሚ ድማ ንሕና ብስም የሱስ ክርስቶስ በቲ ንምሉእ ዓለም ዘድሓነ ደምካ ብስም የሱስ ብኡ ንሽፍኖም ኣለና። ጸላኢ ክሓልፎ ዘይክእል ደም የሱስ ንሽፍኖም ኣለና። ደቅና ብስም የሱስ ክርስቶስ ብደምካ ይሸፈኑ። መንእሰያት ብደም የሱስ ይሸፈኑ። ብስም የሱስ ጸላኢ ደልዩ ክሳብ ድስእኖም በኢየሱስ ስም በዚ ደም እዚ ነጎልብቦም ኣለና። ጎይታ ይጎልበቡ። ኣብ ቤትካ ግን እግዚኣብሔር ምዝላል ይኹነሎም። ኣብ ቤትካ ግን እግዚኣብሔር ምዕያይ ይኹነሎም። ኣብ ቤትካ ግን ምጉያይ ይኹነሎም። እግዚኣብሔር ኣቦ ብሽም የሱስ ንጽሊ ኣለና። ኣብቲ ንሕና ዘይንሪኦ እግዚኣብሔር ኣቦ፣ ኣብቲ ንሕና ምስኦም ከይድና ዘይንመሃሮ እግዚኣብሔር ኣቦ፣ መንፈስካ፣ ሃሌሉያ፣ መንፈስ ቅዱስ ግን ነእዛኖም፣ ንልቦም፣ ንስምዒታቶም ኩሉ ክቆጻጸር ንጽሊ ኣለና። ነገሮም ኩሉ ንስኻ ክትቆጻጸሮ ብስም የሱስ ንጽሊ ኣለና። ኣቦ፣ ንፈልጥ ኣለና ካብቲ ኣብ ዓለም ዘሎ ኣባና ዘሎ ከም ዝዓቢ፣ ኣብቲ ኣብ ዓለም ዘሎ ኣባኻ ዘሎ ከም ዝዓቢ እግዚኣብሔር። ስለዚ በዚ ንምካሕ ኣለና። እቲ ዝምካሕ ብእግዚኣብሔር ይመካሕ ከም ተጻሕፈ፣ ጎይታ ብኣኻ ንምካሕ ኣለና። ኣብ ልዕሊ ደቅና ብስም የሱስ ክርስቶስ ደምካ እግዚኣብሔር፣ ብደም የሱስ ንሽፍኖም ኣለና። መንእሰያት ብደም የሱስ ይሸፈኑ። ኣቦ፣ ደቅና ኩሎም እግዚኣብሔር፣ እቶም ትምህርቲ ዝኸዱን ዘይከዱን ብደምካ ይሸፈኑ፣ ይሸፈኑ በኢየሱስ ስም። ጸላኢ ደልዩ ክሳብ ትስእኖ ብደምካ ይሸፈኑ። ሃሌሉያ። ጎይታ ክብሪ ንኣኻ ይኹን። ሃሌሉያ። እንታይ ኢልዎ? ንሱ ህዱእ ሰብ ክኸውን እዩ። ኣብ ዙርያኡ ካብ ዘለዉ ኩሎም ጸላእቱ ድማ ህድኣት ክህብ እየ ኢሉ። ሃሌሉያ። ብዘመኑ ኸኣ ይብል። እግዚኣብሔር ይባረኽ። ብስም የሱስ ክርስቶስ ብዘመኖም ከምኡ ይኹነሎም። ኣብ ዘመኖም፣ ሃሌሉያ፣ ሰላምን ህድኣትን ይኹነሎም። ኣብ ዘመኖም፣ ሃሌሉያ። ኣሕዋተይ፣ ሰላምን ህድኣትን ይኹነሎም ክንብል ከለና ዓለማት ክቕየር ማለት ኣይኮነን። ኣብ ማእከል ነውፂ ግን ህድኣት ይኸውን። ኣብ ማእከል ነውፂ ግን፣ ሃሌሉያ፣ ኣብ ማእከል ነውፂ ግን ሰላሞም ሕልው ይኸውን። ኣብ ማእከል ነውፂ ግን ህዱኣት ይኾኑ። ሃሌሉያ። ኣብ ማእከል እቲ በላዕሲ፣ ሃሌሉያ፣ ብእምነት ይኣትዉን ይወፁን። ሃሌሉያ። ብስም የሱስ ክርስቶስ ኣቦ ንምርቆም ኣለና። ኣብ ዘመኖም ህድኣትን ሰላምን ይኹን ንብል ኣለና። ብስም የሱስ ክርስቶስ ህዱኣት ሰባት ይኹኑ ንብል ኣለና። እግዚኣብሔር ንቤትካ ከምቲ ሰሎሙን ንቤትካ ደስ ከም ዝብለካ ገይሩ ዝሰርሓልካ፣ ሎሚ ኣብ ቤትካ ድማ ንሶም እግዚኣብሔር ከምቲ እስኻ ትደልዮ ዕጣን፣ ከምቲ እስኻ ትደልዮ ኣካይዳ ክኸዱልካ ብስም የሱስ ኣብ ዘመኖም ህድኣትን ሰላምን ይኹን። ብሽም የሱስ ክርስቶስ በዚ ንምርቆም ኣለና። በዚ ረፍዲ እዚ ሰላምን ህድኣትን ይኹነሎም። ኣቦ ብስም የሱስ ክርስቶስ ኣቦ ንጽሊ ኣለና። ስለ ኩሎም ወለዲ፣ ስለ ኩላትና ድማ ንጽሊ ኣለና። ኣቦ ጥበብ ሃበና። እግዚኣብሔር ከመይ ምስኦም ብጥበብ ክንመላለስ እግዚኣብሔር ጥበብ ሃበና። ኣብ ሕቡእ ጥበብ መሃረኒ ከም ዝበለ ባርያኻ እግዚኣብሔር ሎሚ እዚ ንጽሊ ኣለና። ጥበብ ክትበና። እግዚኣብሔር ኣቦ ብሽም የሱስ ከመይ ምስኦም ክንዘራረብ፣ ከመይ እቲ መገዲ ከነርእዮም እግዚኣብሔር ጥበብ ሃበና። ኣቦ ብነገር ኩሉ ሽምካ ይባረኽ። ብነገር ኩሉ ሽምካ ልዕል ይበል። ኣቦ ከም ዝሰማዕካና ኣሚንና ክብሪ ንህበካ ኣለና። ክብሪ፣ ሃሌሉያ፣ ክብሪ ንሽምካ ይኹን። ኣምልኾ ስግደት ንኣኻ ይኹን። እግዚኣብሔር ኩሉ ዕቤት ንኣኻ ይኹን። ኣምላኽ፣ ሃሌሉያ፣ ኣምላኽ ስለ ዝኾንካ፣ ኣብቲ ዘፍርሕ ዘመን እግዚኣብሔር ንስኻ ዋልታ ስለ ዝኾንካና፣ ኣብቲ ምስጋና ዝጠፍአሉ ምስጋናና ስለ ዝኾንካ እግዚኣብሔር ክብሪ ይኹን ንኣኻ። ብእምነት ደው ክንብል እግዚኣብሔር ነፍሳትና ስለ ዘጥዓኻየን፣ ነፍሳትና ደው ስለ ዘበልካየን እግዚኣብሔር ክብሪ ንኣኻ ይኹን። ኣቦ ኩሉ ክብሪ ንኣኻ ይኹን። ኣቦ ሕጂ ድማ ንጽሊ ኣሎና። ኣብዚ ቤት ዝዕጠን ዘበለ ዕጣን ኩሉ ብመዝሙር ይኹን ብቓል፣ ብዕሽር ይኹን ብመንእሰያት ኩሉ እግዚኣብሔር ኣብ ቅድሜኻ እግዚኣብሔር፣ ሃሌሉያ፣ ከም ጥዑም ሸቶ ኮይኑ ሞጎስ ይርከብ ንብል ኣለና። ምስጋናና ኣብ ቅድሜኻ ሞጎስ ይርከብ። እግዚኣብሔር እቶም ኣብዚ መጺኦም ዘገልግሉ ድማ ጎይታ ብመንፈስካ ክትረድኦም፣ ብመንፈስካ ከተበርትዖም፣ ብመንፈስካ ክትሕግዞም ብስም የሱስ ንጽሊ ኣለና። መዓልትና ባርኽ፣ ደቅና ባርኽ፣ ጉባኤና ባርኽ፣ ህዝብና ባርኽ። ኣቦ ብሽም የሱስ ክርስቶስ ብነገር ኩሉ ተመስገን። ብስም የሱስ ኣሜን። ሃሌሉያ። ስመ ዘምራን ድማ እግዚኣብሔር ይባረኽ። ክንቅጽል ኢና። ኣምላኽ ይመስገን። ምስ ረኺበ ንኹሉ ግዜ ሓቀኛ ፍቕሪ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ ኣቦ ረኺበ ንኹሉ ግዜ የሱስ ረኺበ ንኹሉ ግዜ ኣቦ ረኺበ ንኹሉ ግዜ የሱስ ረኺበ ንኹሉ ግዜ ሓቀኛ ፍቕሪ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ ሓቀኛ ፍቕሪ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ ኣቦ ረኺበ ንኹሉ ግዜ የሱስ ረኺበ ንኹሉ ግዜ ኣቦ ረኺበ ንኹሉ ግዜ የሱስ ረኺበ ንኹሉ ግዜ። ሓንቲ እያ ቃሉ፣ ሓንቲ እያ ፍቕሩ፣ ዘይትለዋወጥ ዝኾነ ኮይኑ፣ ዝኾነ ኮይኑ፣ ዝኾነ ኮይኑ። ዓቃል ኣፍቃሪ ፍጹም ዘይሕለል፣ ካብ ዝሓድገንስ ዋጋ ዝኸፍል፣ ዋጋ ዝኸፍል፣ ዋጋ ዝኸፍል። ካብ ዝገድፈንስ ዋጋ ዝኸፍል፣ ካብ ዝቐብጸንስ ዋጋ ዝኸፍል፣ ካብ ዝድርብየንስ ዋጋ ዝኸፍል፣ ካብ ዝገድፈንስ ዋጋ ዝኸፍል፣ ካብ ዝቐብጸንስ ዋጋ ዝኸፍል። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ።